ሰላም ሰላም ነጅርና ገሬ ዩቲብ ቻናል ተኸታተልቲ ካመይ ኣለኹምለይ ብብዘለኹምዎ ሰላምታ ይምነየልኩም ንዕማ ሓቢርኩም ረአዩ በተለይ ደገ ዘለኸን ኣሕዋተይ ነ7,000 ሪያል ዝወድእ ክዳውንቲ ሽየን ግን ከም ሚእቲ ክዳውንቲ ክልተ ብቻ እየ ዝኽደነሉ ተኸዲነየ ይፈልጢ በይነ እሞ ክዓፅፎ ኣይኽእልኹይ በዓል ቤተይ ሓግዘኒ ኢለዮ ንዕና ረአዮ ቤዛኽን ማለት ሓዚ ዘርየክን መዓት ክዳውንቲ እኒውዚ ቅድሚ ኸዚ ምፅል ናይልክና ንዘየምፃኹልክን ሓዚ ለርየክን ዘይኾን ክዳውንትና ዝኸውን ክዳውንቲ ከርየክን ኢልያ ክንደይ ናይ ኮኻብ ሽየን ዝኸውን ከይህሊ ግን ሓደ ሓደ እኒዮ ፍቕረይ ተዓፅፈኒ ኢለዮ ይዓፅፍ ኣለኹ እና ከምዚ ሒዘዮ እኒሆ ክዳን ከምዚ ቆንጆ እዩ ናይ ገዛ ምስ ስርኡ ቢጃማ ማለት እዩ ናይ ስዕዱ እኳ ቢጃማ እዩ ስርኡ እዙይ ቢጃማ እዩ ልሐሸንበይ ካልአት በስመ ኣብ ካብ በዓል ቤተይ ዝዓፅፎ ዘለለ ሓሪፍ እዩ ካብኡ ግን መብዛሕትኡ ግን በስመ ኣብ ኣይተኣምናኒ ዓመት ሙሉእ ዝተቐመጠ ክዳውንቲ እኒኦ በተለይ ሓደ ሓደ ክዳውንቲ ሲ ጊፍት እዩ ማሓዝተይ ኣሕዋተይ ዝሃባኒ እዚ ናይ ምጣተ እዩ ናይ ምጣ ልተሓወሰ ይፈልዮ ኣለኹ ካሊእ ግን ብሙሉኡ ናይ ሽየን ማለት እዩ ይግረምክን ሓንቲ ነዚ ዓዲ ንውሽጢ ዓዲ የብሉ እዚ ክዳውንቲ እዚ ሙያ ዘይብሉ ዘውዝኛ ሽፎን ለ ናይ ስዑዲ እዩ ሓንቲ መዓልቲ ተኸዲነያ ኣይፈልጢ ምኽንያቱ ኣብዚ ፍትሕ ልበለ ብካሜራ ስቆንጆ ኮይኑ በስመ ኣብ ኣብዚ ፍትሕ ልበለኞ ሽፎናት ምህንን ዝኾነኞ ሽፎን እዚ መረስዕ ዝኾነ ሽፎናት እኒኦ ካልኣይ ነገር እዚ ቅድሚ 7 ቅድሚ 6 ዓመት ፋሽን ለሕለፈ እዩ እና ሉ ተኸዲነየ ይፈልጢ እና እዛ ዘርየክን ዘለኹ ምስ ናይ ውሽጣ እያ ብጣዕሚ እያ ቆንጆ እቲ 40 ሪያል ሂበላ ዕሞታተይ ነገዛ ርኤስ ነመቕረብየ ገለ ይበሃል ዝኽዳን እና ኸርየክን እየ ናይ ውሽጣኛታ ዋላ እዛ ናይ ውሽጣ ለ በይና ክትክደና ትኽእል እያ እዚኣ እውን ምስ ነዊሕ ታኮ ጨጉርኻ ተሰሪሕኻ ገለመለ ብጣዕሚ እያ ቆንጆ ካሊእ ግን ብእንትን ክቕይሮ እየ ወይ ንሰብ ወይ ከዓ ብባልዲ ሰብ ከታይሎ ክኽደነለይ ፋሽን ዝሓለፈ ክዳንዋ እዚኣ ማለት እዩ ናይ ውሽጢ ከፊተ ኸርየክን እዮ ዋላ እዚ ብጣዕሚ እዩ ክባር እኒኦ መብዛሕትኡ ሰብ እዚ ጥሩሕ ይመልሶ እዩ ኣነ እኳ እያድካ ውፅእ ዝበለ ጥራሕኻ ዝኾነ ክልተ እያድካ ምናምን ብዙሕ ኣይፈቲ ግን መብዛሕትኡ ሰብ ጥሩሕ ይኽደኖ ብጣዕሚ እዩ ቆንጆ በተለይ ብፀሊም ቀይሕ ለ ሰብ ይኽደኖ እዩ ኣነ እኳ ረጉድ ዶ ክብለክን ፅብብ እናበለኒ እዩ ሕዚ እና ካልኦት ግን ካብ መጋረጃ ለኸርየክን እዩ ብዙይ ኣጋጣሚ መጋረጃ ናይ ስዑዲ ሽፎን እዚ ኢለ ናይ ውሽጢ ዓዲ እዩ ብጣዕሚ እዩ ቆንጆ ሽየን ቅርሽና ኣወዲኣትና ብሞባይል ክትሪኦ ከለኻ ብጣዕሚ እዩ ቆንጆ እዚ ውሽጢ ቀምሽ ናይ ዓድና እዩ ገበር ናይ ሽፎን ማለት እዩ ናይ ቆፃል ሽፎን ብሞባይል ክሪኦ ከለኻ ኣነ እዚ ሽየን እዚ ድሓር እኳ ነቒሐ እየዋ ማለት ላተረድአኒ ድሓር ናይ ሽየን ዘይኾን ወይ ሕማቕ ምዃኑ ናፈለጥኩ ከይደ እየ ናይ ስዑዲ ክዳን ሓንቲ እዚኣ በቃ እዛ ሽፎን እዚኣ ብቻ እያ ደስ ትብለኒ ሓንቲ ካብዚ ኩሉ ሽፎናት ደስ ትብለኒ ሽፎን እዚኣ ብቻ እያ ካሊእ ግን በስመ ኣብ ብጣዕሚ ጉፊሕንስ ጎማ ኣእትየሉ ኣማዓንጡ ንእሽተይ ድብር ኢሉ ጠጠቕ መሲሉ እምበይ ብጣዕሚ እያ ቆንጆ ፊስታን እያ ትመስል እና ዓሞታተይስ ብሞባይል ላጥለባ ርኤሲ ማርያም ትጥልቢ ይብላ ንሳተን ከዓ ፊስታና ሽየን ከዓ እዚ ረአዮ ጊፍቲ መብዛሕትኡ ናይ ፊስታናት ስጦታ እዩ ጓል ሓወቦይ ዝገዘአትለያ ፊስታን እዚኣ ዳንየይ
بطعم لستاوسكي ويزوي نغانا جبت سبي رسعي معر اللي رأخوه تزتانيني أنا عموتاتي تجزء خلواس مريم تجزي يولانا خامل حالي اللي لكسي أشين تطليبكا بزح تطليبكا سيغنس قالي مثلا نزيكا أنا يسعدتو التأيو مصرو أو زي يعيو نغرخم زي وجزا قالت خوين بي وزح يغاني وزع الدنيا تتاتات بسمام زي كان على علي متشمودو مزني عدنا يحزنيو يحصر بلا سلال غانا تحانيو قال عم سلكي لن لبحال بيتي بتحدى يحجزن لي بتحدى جزء يعصف له أرى عصفي بلن له أنا خايت له زرا خمل حالي اللي مريم تطلبي بلاني كاوشي بلن أطلبت حدكوس كم زيرا يوزي كزس مريم حنت معلت خديني يفلتي جنوزي فاشن حليفو عزي قف نبلا أجرينيو فاشن دس سهل سيول بقى بس مام زي جنا قط نبلا دبر خوينو كدانو جن بتعمي ونجو سر جن بس مام أورجينالي بتعمي طعي توطط يو دس باليو متشم حنت حفتيسي أبز حلف تايدياني لانيرا قدن دي سوز تخادنو نخدن بعلنا دس لبلنا حزنا نين مت خز سرزيس زي مليس كاست أي وطط أمسيل كخوف بي أوي إنه وطط أمسيل كخوف بي متى موزي قفح سرني بك بعل معارك زيست أي خوان شيئين بس مام أشيئين الفلسة أرشي كام زي رأي ولا زي كزي أو زين دي جزي أيوه دحني زال أيوه جن كم زيتات أما أخو أو تحت يقف نالزي الكون يجو لخوان نيوزك أنا زعلتي تقرينا بس ما كاش أنت اللي تقرينا إيه كي تجزأ قرشة تطفأ تخونة له توتا زو كم زي عينة تريو اللي خنتخون كنا يقري إرساس كلارنيو كأو بيجاما نايليتي تخوينو تجزأ أمبي كالي أيد اللي كأو مجارجة خريق كنيو نايسعد مجارجة قنجو زي خزنا سعودي يرايا حنق للا كسادو نا مجارجة نايسعد خريق كنيا أمو داتا ديو أفرق اللو حاب حزل دحار بتعميو قنجو ناشي أني خوني كو كمزي عينات نايليتي بيجاما كاشي أنت تخون تمرازو كامزي بك زي أي حانت تكيتي غمزري أكن له حزي حارفيون قري ولا مسقونجو سر من متسألي من تكردنا تزيكوين خاليقين واقايا ولي كامزي عينات نقري بس ما موزيك نديك زي عينيرو لكن كل جزء اللي خدونه بدم بيلو مغني تتخدينيو بطعم يلو مغني إنيو أو دلاب لين خداونت معات إني خداونتي إن زججت لو دعمتيو مجرد إيزي كريكنيا بدولاب يلي جمر له كامدك أسي أتعاريا نجاخا سالوني كنيات نحاوريا زججت بخداونت نكداونت دولاب جميرن يخو وعلي إزي مسل أتحجز خيجن تحرجز يحجز له خيا بيني كي مسلك ناشين كداونت التطرق مدام بينها خامي غير خايمو إزي رأيو مجارجة بس قنجو مجارجة يزي كبار يو جن قنجو يو نايسعدو يو زوزنيو مجارجة كم زنايل علينيو تري لها تصعد زي مدرتانيو كم يو نيوش تعدنيو مجارجة مفيد مالتيو زي زناي سعدو جبرنيو تاريخنا هزي على مدك أسيتية كجبرة غير أيه
ካብኡ ናይ ዓራት መጋረጃ ሲ ክንደይ ይኣክል ኢልክኒ ኣብ ዝሓለፈ ሓንቲ ሓፍተይ ምንፃፍ ናይ ዓራት ሲ ካብ ሽኤን ደ ክንገዝእ ካብኡ ናይ ሜትሮ ሓምሳይስ ክንደይ ኣኽሎ ዝበልክኒ መጋረጃ በቃ ክንዲ ዓራት ካብለ መደቀሲ እኮ ፍንሽትራ ተልይዎ እምበይ ፍንሽትራ ተዘይብሉ ግድን የኾነ መጋረጃ ግበሮ ኣብ መደቀሲ ይኹን ፍንሽትራ ተልይዎ ብቻ ባይዘወይ ኣነ እዚ መጋረጃ ናይ ዓራት ገይረዮ እኒኹ ስቕ ኢለ ምስ ነፋሒቶ ገለ ሓደ ዓይነት ክኾነለይ ገለ ኢለ ዝኾነ ግዜ ገይረዮ ከለሩ ብጣዕሚ እዩ ዝድብር ምስ ኣንሰላለ ኣይመፅእ ምስቲ ናይ ገዛ ከለር ለ ኣይመፅእ ፃዕዳ ትትኸውን የመረፅ ሕዚ ኣነ ፃዕዳ ክቕይረሉ እየ ግን መጋረጃ ኣብ መደቀሲ ፍንሽትራ እንተልይዎ እዩ ልምረፅ እምበይ ፍንሽትራ ኣየድሊ ክብለክን ደልየ እየ ካብኡ ምንፃፍ ናይ ዓራት ሓደራ ኢለክን ካብ ሽኤን ከይትገዝኣ ኣነ ባይዘወይ ሱቕ ዳኸለ እየ ገዚአዮ ኣብ ሱቕ እየ ከይደ ገዚአዮ እዚ ረኣዮ ፋሽን ዝሓለፈ ሓንቲ መዓልቲ ተኸዲነያ ዘውዝኒ ፊስታን ለመቸም ይፈትዋ እንደየ ነይረ ቆንጆ ነይሩ ኣሰፋፍያ ውዚ ነዊሕን ንኽቕርፆ ወሲደዮ ናይ ስዑድ ፊስታን ድዳ ስፌታ ውዚ ተወሲድኩኖ ብፍፅም ኣይኽእሉ ወይ ሓደራ ከይትወስዶ ኣበላሽ ቢሉ ሰዲድሊ ብጣዕሚ እየ ግን ቆንጆ ነይራ ዩቱብ ሰሪሐላ ነይረ ዝኾነት ግዜ ብጣዕሚ እያ ቆንጆ ነይራ እዚ ለረአዮ ብጃማ ዘይክደኖ ክዳውንቲ ኣብ ዶላብ ዓመት ሙሉእ ተቐሚጡ ረአዮ እሞ ብስመ ኣብ ኣብዚ መእሰርቲ ትህሉ የብሉ ከም ሓሳብ ፊስታን ክመስለለይ ምንታይ እየ ብጃማ ግን እና ምንፃፍ ማለት እየ ካብ ሽኤን ኣይትግዛኣ ኣብ ሱቅ ክንከይድክን መሪፅክን ማለት እዩ ኣነ ዝ ኮምፎርት ዝበሃል ክንዲ ግዛዕ እኳ ኣይፈትወይ ቅልል ዝበለ እየ ዝፈቱ ተሪእኹኖ ምንፃፍ ናይ ገዛይ ናይ ዓራተይ ኢለ ቅልል ዝበለ እዩ እቲ ክንዲ ግዛዕኞ ኣይፈትይ ምክንያቱ ምንፃፍ ናይ ዓራት በተለይ ቆልዓ ተልይኳ ማለት እዩ ዝሕፀብ ኮንዮ ካብኡዚ ፋሽን እዩ ኣብ ዓድና ብፀሊም ብእርሳስ ከለር ብፃዕዳ ኣዝዩ ሰፋፍያ ኣባላሸዩ ኣብ ውሽጢ ዓዲዮም ጨርቂ ሒዘ መፂስ ኣብዚኦም ኣስፍዮምለይ ነሰፋፍያ ንእሽተይ ተባላሽዩ እምበይ ልልኾነ ብረዝደይ ጡኑሳት ገለመለ ለዝግጅት ይኸውን እዩ ላብ ምዝዛም ገፅና ኢና ባይዘወይ በስመ ኣብ ኣነስ ዶላብ እንድሕር ዓፂፈ ዋላ ዓዲ ዓረብ ናሃለኹሲ ዓብዪ ስራሕ ዝሰራሕኹ ልመስለኒ ኣነ ጥራሕ ድያ ብጣዕሚ ቅልል ዝብለኒ ኣብ ገዛይ ውዚ ኢለስ ዶላብ ተባላሽዩ ነይሩ ተስተኻኺለዮ በስመ ኣብ እዚኣለ ፊስታን እዚኣለ ጊፍት እያ ዳንዬ ወይዘውስ ክዳውንተይ ብዙሕ ሰብ ኢለ ዘክረኒ ሓወይ ይስኣን ፎታዊ ይስኣን ብጊፍት መብዛሕትኡ ናይ ክዳን ጊፍት እዩ እዚኣለ ፊስታን እያ ሓንቲ መዓልቲ ተኸዲነ እያ ኣይፈልጥ እዩ ከምዚ ዓይነት ማ ሙሉ ጠፍይዎ እኛ ቃውዚ ብዙሕ እይበሊ ኣይኸዲ ካብኡ ኣብ መወዳእታ ውዕለና እዚ ይመስል ነይሩ ብሎግ ናይ ሎማዓንቲ ካብኡ ሰብ ዝተኸደነ ዲና ንኽደን ደስ ዝበለና ሒዝና ዘይንመፅእ ገለ መልእክታት ትብል ኣሕዋተይ ማለት እዩ ኣብዛ ዓዲ መቸም ሽፎን ሕዝን ዋዕሉ ቀደም 3 ሜትሮ ነይሩ ሕንቕ ንበለ ሱቕ ኢሉ ሕዚ ግን ዝርግፍ ዝበለ ፋ ዝበለ 5 ሜትሮ እዩ ልስፈ ርግፀኛ እየ 5 ሜትሮ ሲሉ ጉፍ ዝበለ በዓል ማዕርግ ሓዲክን ንቐደም ይሕሸና እሕና ሒዝናዮ ልመፃና ወይ እሕና ለስፈናዮ ይሕሸና ኣይትብላይ ምክንያቱ ፋሽን ተኸተልቲ ኢኽን ትኾና ርግፀኛ እየ ስለዚ ደስ ዝበለና ሒዝና ዘይንመፅእ ኣይትበላ